በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ፍኖተ አበው ዘኦርቶዶክስ። እዚ ፍኖተ አበው ዘኦርቶዶክስ ቻነል። طبو سرازي مبعر زي كله في قلبة انا حكا قابل لي كدوس انتانيش كساب لي ترهبا مخامي درجة ام كور له إلو ونحاتو مع عشر عامت نعكل كساب فجي اب محيور يمدلو بدحر ام قال بذي نابتك فرسيان كنناوي فاتر عارك تبهاي تشميم بخامي درجة ام سقيلهم اليوم أوريدنا كال ناي لومس وهي بخمي درجة أم لقلو قبل إلي باترياريك ذا أكل ذي عمل ذي ذا أدمى ذي في قبر تخايلو نابخا أسكي هبو أشلاوي يغني لبو أشمار بس أبو أشي أفور كيواتا مكم حزبنا بحقي بوري بمن باب زي من باب بقول لي فلطه يخون كل هذا يكفي خليل حافي شاوغن بفلاي فلاي اختي موتم زملكت اقول او سمرا سلازنا زباك على سلازنا وركم كانوا مورا دوم نعاهم كورهم يخلي وكا حزبي كسم ويخليهم نهزبي ملك ناوقو ناهاتم attention كي قبر نافتي ناهاتم قداي كده مورادهم سوما من المسلمي تاقير زقر مكم نقر كافتي شعقانين وزوز نباري وكل سب حاكمة زي بولو وري زنزح زنباري حدا قنزب دولار حزم ترخيبهم زبل عزيز غناني بصح غنزكم زنبرم جلس غير ربع شي حزبل جلس غير 75 شي حزبل غنزب تقمصوم ابغزوم ترخي زبل ورنيو كاو حليفو ميليتار خدان غيرهم اب ايربورت خوص فتحيزم زبان كان يشو اتسالساي مس ما بريتستانت امنت متحاز نيرو ميك عم صافهم ناتو امنا مصافهم يخوريهم الزبن افتش عد زي نايب حكي سب نسناتهم قداي نخطب لهم طرح او اتكوكر نخري طرح زقبار ورا نيرو ازا فلاي فلاي بصم شعوز نورو افتين من برا فاتريك كم يفتحي كيش عفتهم إذا فجي إذا حلفة دهر عسرت عمت بيت الرسيان نايق دقي أنا وشت أن مصوص هو مسابر سوا مسعنا هو دهر عسرت عمت كان تفيد الله كان تفيد الله صرح سوزيك قالوا كانتي الناس أنا يقول لك كربو حس لغيك قالوا كابيت الرسيان إذا تقالي إذا حلفة عمت ونسخلت عمت قيرم هون حجي ازم صفات زيقوم بزيقوم اندافة مرحي تاقو حاليفون بزم اطاقصات بفلاي بالنوصوم يمحار بزم زعرفو اونا ديسكوروسن ابا نصور اونا ماروكوسن اكتو بزيس نايب حكي نايب حكي تزعابي او لعليقوم نايش قلما مقدي خير نيرو ازم لما سروتو حقاوي شكنا زينا ورئينيرو اب تقند مسارتو بنا نتابي تكريستيان احليفي اي هيفن عزباني اذا قد عزيز خوون كخالي اولون
ካህናት ክእሰሩ የብሎም ዝብል ፍሉይ መረገፅ ስለ ዝነበሮም ካህናት ናብ ዕስክርና ክኸዱ የብሎም ዝብል ፍሉይ መረገፅ ስለ ዝነበሮም ቤተ ክርስቲያን ንፍታሄ ካብ ቤተ ክርስቲያን ይውፃእ ላዓላ ክመርሓ ዓቁ ክእል ኣለና ብምባሎም ተኣምበር ንዕኦም ዘወርድ ምክንያት እውን ኣይነበረ እንተዝነብር ከ ቤተ ክርስቲያን ኣብ ሕጊ ከውር ከም ጳጳሓት ብፍላይ ነቶም ጳሓሲ ከውርስ የፍቅደሎም ኒ ኢልና ንድሕር ብናይ ቤተ ክርስቲያን ቀኖና ምልስ ኢልና ንድሕር እንሄው ኣብ ፍታ ነገስ عند 14 قطعتي قطع 18 قطع 18 دحري كان زولال قالوا مباحث يفتو ويثرو كجبيت كسن واي كون يوسكو سيتا او يا حصصو دمكر سوم ابيسكوباتي ابيسكوبات ويقباسات نبيت كريستيان نبيت رعاس بزي باترياريك كوسو كوبدو بزي باترياريك فقط وانت خافن كفن سلطان يبلو قالهم نبي እስን አዝ ባህል የብሉ ይሁን ይዘለ ለስል የብሎም ኣላ ይኩ ወይ ጉሩራነ ለሊቃና ወልማህበረ ሊቃውንት ትርጉም ለፓትርያርክ ወይ ንሊቃ ባህላ ህዙዛት ይኹኑ እምበር ድሪለቶም ኣይይወስኹ ኣየጉድሉ ይብል ክታ ነገር ስለዚ ካብ ቤተ ክርስቲያናዊ ሕጊ ወፂኦም እዘን ጳጳሳት እዘይ መሬትነት ፓትርያርክ ብናሃቶም ድልየት በቲ ዓለቃዊ ወይ ከዓ ዓለማዊ ድፍኢት ብዘይ ሕጊ ንዕኦም ከውርድዎም ዝተገብረ እዩ እምበር መሰረታዊ ካብቲ ቅድም ኣውኖ ቀሺ ሓዊ ቀሺ መርቆት ዝገለፆ መምዘኒታት ምክንያት ተረኺቡ ኣይወረዱን ምክንያት እንተዝነብሮም ከዓ ኣብ ጉባኤን ኣብ ኣደባባይን ምክንያት ቤተክርስትያን ማለት ብዙሓት ጳጳሳት በዓል ሊዮን ኣርዮስ ምስጢፎስ ዝኣምስሉ ብዙሓት ናይ ቤተክርስትያን በዓል ማኒ ናብኡ ክንመፅና ሽክልክል ገብረልካ ሕጂ ናብዚ መምዘኒታት እዚ መምዘኒታት ነብሩ ከተውርድ ከላ ክስዕር ከላን ንሃታ ዝኾነ መምርሒ ንሃታ ዝኾነ ኣካይዳ ንሃታ ዝኾነ መንፈሳውነት ኣካይዳ እዚ ኣካይዳ እዚ እቶም ብስጋን ደምን ዝተገዝኡ ናይ ምድሪ ገዛእትን ናይ ዓለም ፍትወትን ስጋን ደምን ኣይኮነ ነዚ ሕጊ ዝሰሪዕዎ ብመንፈሳውነት ዝተመልኡ እግዚኣብሔር ብቓሎም ሓቂ እንዳተዛረበ ካብ ኣፎም ሓሰብ ዘይተረኸበ ቅዱስ ናቦታት እዮም ንፅሑፍ ዝፅሒፎም ስለዚ መሰረታዊ ሕጊ ቤተ ክርስቲያን ትሕቲ ናይቲ ዓለማዊ ግዛኣት ወይ ከዓ ዓለማዊ ምሕዳር ስለ ዝተረኣየ ብሕጊ ረጊፅካ ንምንባር ስለ ዝተገብረ ድኣ እምበር ኣቡነ እንጦንዮስ ብመሰረቱ እንኳን ካብ ፓትርያርክ ዘውርዝ ንምክንያት መንቀፍ እውን ክህልዎም በዕሎም እውን ኣብቲ ዝፀሓፍዎ ብፍላይ ነቶም ጳጳሳት ዝፀሓፍዎ ከምዘየንቅፎም በዕሎም ዝመስክርሉ ወይ ካብ ዝፀሓፍዎ ሓቂ ክብል ዘለ ማለት እዩ ኦኬ ሃራይ ፅቡቅ ኣቦ ቀሺ ማርቆስ ኣብዚ ትምልኦ ዘካሊ ናብቲ ቅድሚ ምሕላፍና እኽእል እዩ ዝተዋሃበ እኽእል እዩ ሃራይ በዓል እቲ ጉዳይ ናይ ብፁእ ወቅዱስ ኣቦና እንጦንዮስ ንቤተ ክርስቲያን ደው ስለ ዝበሉ ጥራሕ እዩ ካብሃ ከምሰማዕ ዘለኹ ግን እቶም ጳጳሳት ደብዳቤ ፅሒፎምሎም ነይሮም ብፍላጢ ናይ ኣውሪድና ምስኩም ኣለና ዝብል ደብዳቤ ምፅሓፍሎም ነጥቢ ንሳቶም ነጥቢ ኢሎም ዝሓዝዎ ነይሩ እዩ ደብዳቤ ፅሓፍሎም ብ18 ሓምለ 2005 ማለት እዩ ሰዓት 10 ቅድሚ ቀትሪ ስልዚ ኣብዚ ኣሎ እስኪ በብሓደ ክንሪኦ ክንፍትን ኢና እቶም ቃለ ጉባኤ ውሳኔ ቅዱስ ሲኖዶስ እንዲ ዝብል ሕጂ ሕዘካ ቃለ ጉባኤ ቅዱስ ሲኖዶስ ክትብል ከላ እታ ቅዱስን እታ ጉባኤ ንሕራ ክትፍል የለና ከታ ሲኖዶስን ቅዱስን ትም ክትፍል የለና ክቐፅል እወ እቲ ቃለ ጉባኤ እቶም ጳጳሳት ካልእ ተማብትን ማሕዘፍ ዘለዉ ዝወሰንዎ ውሳኔ ብሓፈሻ
እቲ ኣብቶም ኣብ መንበረ ፓትርያርክ ሰርሑን ናይተን ኩለን ኣብያተ ሃገረ ስብከታት ጳጳሳት ሓዊሱ ኩሉ እዩ ማለት እዩ። እንታይ ኢሎም እዮም ፅሒፎምሎም ካብቲ ሓደ ካብ ስልጣኖም ዘውረድዎም ኢሎም ዝፅሓፍዎ ደብዳቤ እዩ። ንብፁእ ወቅዱስ ቀዳማዊ እንጦንዮስ ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዘመልከት ኢሎም ቁጥሪ ሓደ መንእሰያት መከነ ህይወት መድሃኒ ኣለም ቤተ ክርስቲያን ካብ ነዊሕ ግዜ ጀሚሮም ክህብዎ ፀንሑ ናይ መናፍቕነት ትምህርቲ ኣብ 2001 ዓመተ ምህረት ጉባኤ ሊቃውንቲ ኦርቶዶክስ ተዋህዶ ቤተ ክርስቲያን ተኣኪቦም ድሕሪ ዝገብርዎ ምርመራን መፅናዕትን ከምዝተረጋገፀ ዝፍለጥ እዩ። በዚ መሰረት ድማ ቅዱስ ሲኖዶስ ኣቐዲሙ ንዝወፀ መምርሕን ትእዛዝን ምርኩስ ብምግባር ኣብ ልዕሊ መንእሰያት ተምሃሮ ትምህርቲ ሰንበት መካነ ህይወት መድሃኒ ኣለም ቤተ ክርስቲያን ዘሕልፎ ውሳኔ ብተደጋጋሚ ብምቃወምኩምን ናብ ዝተፈላለዩ ኣባላት ክፋላት መንግስቲ ህግደፍን ስሪሕ ዞባን ብዘይ ኣፍጦ ቅዱስ ሲኖዶስ ግን ብማሕተሙ ጎናዊ ፅሑፋት ብምልኣኽኩም ንቦታኹም ዘይግባእን ውጉዝን ተግባር ካብ ምዃኑ ንላዕሊ ንዕቀትን ድፍረትን ቅዱስ ሲኖዶስ ዘርኢ ተግባር ፈፂምኩም ይብል ቁጥሪ ሓደ ማለት እዩ። ካልኣይ ቅዱስ ሲኖዶስ ዝለዓለ ኣካል ርእሲ ቤተ ክርስቲያን ከምዃኑ መጠን ነገረ መለኮትን ነገረ ሃይማኖትን እንኮ ዝምልከቶ ቅዱስ ሲኖዶስ ጥራይ እንከሎ ካብ ሕጊ ወፃኢ ናይ ሃገር ናይ ነገረ መለኮት ዘማኽብሩ ሰባት ብዘይ ፍቓድ ቅዱስ ሲኖዶስ ብማሕተም ናይ ቅዱስ ሲኖዶስ ተጠቂምኩም ምምዛጥኩም ካብ ሕጊ ወፃኢ ውጉስ ኣሰራርሓ ፈፂምኩም ይብል ካልኣይ። ሳልሳይ ብዛዕባ መማሓሽ ሕጊ ቤተ ክርስቲያን ዝምልከት ድማ ቅዱስ ሲኖዶስ ኣብ ሕጊ ቤተ ክርስቲያን ተመርኪሱ በቲ ሕጋዊ ስልጣኑ ዘፅደቆን ክሰርሓሉ ፀንሐን መማሓሽ ሕጊ ቤተ ክርስቲያን ካብ ሕግን ስርዓትን ወፃኢ ቀዳሞት ብፁዓን ሊቃነ ጳጳሳት ዘይገበርዎ ኣብ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ተራእዩ ዘይፈልጥ ውሳኔ ቅዱስ ሲኖዶስ ንምግልባጥን ንምፍራስን ብዕለት 3 ወርሒ 2005 ዘሕለፍኩሞ ውግዘት ብምግንዛብ ራብዓይ ብዛዕባ ኣባልቲ ደብረ ቤትኤል ድማ ኣቐዲሙ ግዝያዊ ቅዱስ ሲኖዶስ ንዘሕለፎ ውሳኔን ከምኡውን ናይ ሕጂ ኣባላት ቅዱስ ሲኖዶስ ንዘረጋገፅናዮ ውሳኔ ናይ ግሊ ርእቶ እዩ ብማለት ብዘይ ፍቓድ ቅዱስ ሲኖዶስ ክቢ ማሕተም ቅዱስ ሲኖዶስ ብምጥቃም ናብ ሚኒስትሪ ፍትሒ ዝፅሓፍኩሞ ግላዊ ረብሓ ወገን ዝድግፍ ደብዳቤ ብምዝካር ላዕለዋይ ኣካል መንግስቲ ኤርትራ ኣብ ቤት ፅሕፈት መንበረ ፓትርያርክ ኣብ ዘዘራረበኩም ግዜ ነቶም ብቅዱስ ሲኖዶስ መናፍቓን ምዃኖም ዝተኣመነ ብካልእ ገበናት እውን ዝተኸሱ ውልቀ ሰባት ክፍትሓልኩም ብስም ቤተ ክርስቲያን ምሕታትኩም ኣንጻር ቅዱስ ሲኖዶስ ደው ብምባልኩም ዘነጥር ምዃኑ ብምግንዛብ ከምኡውን ከምቲ ብዝሓለፉ 4-5 ኣኸባታትና ሎሚ ፈሪምኩም ምፅባሒልኩ እናኸሓድኩም ደጋጊምኩም ዝገበርኩምዎ ሕጂ እውን ብዛዕባ ምዝውዋር ኣብ ሽኖዳ ናብ ሃገረ ስብከት ኣሜሪካን ካናዳን ምስ ቅዱስ ሲኖዶስ ተሰማሚዕኩም ውሳኔ የሕለፍኩም ክተብቅዑ ንፅባሒቱ ከም ልማትኩም ነቲ ውሳኔ ክትግልብጡ ምፍታንኩም ብጠቕላላው ካብ ምኽሪ ቅዱስ ሲኖዶስ ምኽሪ ግላውያን ኣካላት ከም ዝመረጥኩም ብምግንዛብ ኣብ ዕዮ ቅዱስ ቤተክርስቲያን ዕንቅፋት ኮይንኩም ምፅናሕኩምን ምህድላውኩምን ስለ ዝተረጋገፀ ካብ ዕለት 11/5/1997 ብፈረንጂ 16/5/2005 ጀሚሩ ብጀካ ጸሎትን ብራኬን ካብ ዝኾነ ይኹን ንጥፈታት ምሕደራ ቤተ ክርስቲያን ክትግለሉ ቅዱስ ሲኖዶስ ብውሳኒኡ የፍልጥ ኢሎም እጂ ናይቶም 8 ጳጳሳት ምስ ስሞም ኣሎ፣ እቶም 6 ፌርሞኦም ኣሎ፣ እቶም 2 ከዓ ኣይፈረሙን ማለት እዩ። እቶም ዘይፈረሙ መን መን እዮም? ብፁዕ ኣቡነ ቄርሎስ ሊቀ ጳጳስ ደቡብ ዓዲ ቀይሕ፣ ብፁዕ ኣቡነ ዮሃንስ ሊቀ ጳጳስ ዓንሰባ ከረን ማለት እዩ። ስለዚ እዚ ፅሒፎምሎም ነይሮም
እነዚህ ካሜትር ይወ መልስ ይወ ምን ይረም የሚሰም ታመልስ አትሎ ካርቶን ከሰብል ካዶ ናዓ በዓለም መልስ ስለዘሃዋ እዛ መልስ እዚያ እህናት እንታኒ ክንህባ ዘይኮነ አሁን እንጠኒዎስ እነዚያ መልስ ይልፎም ለም ይረም የሚ እታ ናዓ አትምልሳ እታ ንሶም በህይወትም ኮለው ዝመለስ ለም መልስ አላ ታለከን ሳንብባ ኦኬ አዝ ናዋ ቀድም ስጋርና ለዚያ ነሽ ሸይክን ሪያ ባስ ወራ መሰረቱ አስተጽፈስ ኮንትሪያ ኸላ ሲ እሳቱም ከመቃሃት እዚ ጽሕፈት ዝኽጽሕፉ ሕጋውነት ኣለዎም ድዩ ዝብል ሕተ እዩ ዘልዕለልካ ክምለሰና ንሳድሕራ ና ነዚ ፅሑፍ እዚ ቅድሚ ኣውነ ጣየት መልእስ ምህባን ምስ እዚኦም እቶም ዝፅሕፉ ዘለዉ ካብተን ቅድም ዝገለጽናየን መምዘኒ መውረድ ይኹን መምዘኒ መስዓሪ ምክንያት ሓንቲ ዝተገልፀት የለን ካብዘን ንብለን ካብዘን ንሳቶም ዝበልዎን ማለት እዩ ሕጂ ቅዱስ ሲኖዶስ እንዳበሉ እዛረቡ ኣለዉ ስለዚ ፅሑፎ ዘለዎ ሕጋውነት ዘለዎ ዘይኮነ መንገዲ ናይ ቅድሚ ቤተክርስትያን ቀኖና ኸ ከመይ እዩ ዝርኦ ከመይ እዩ ዝድግፉ ኢልና ምናልባት ሕቶ እንድሕራልካ ኮይኑ ቅድሚ ናብሳ ናይ ኣቡነ ጠሊክ ንጥታውና ክንገልፆ ንኽእል ወይ ከዓ ክንዘርብሉ ንኽእል ኣርእስቲ ኮይኑ ዘሎ ኮይኑ እዩ ዝረኣየልካ ማለት እዩ ኦኬ ፅቡቅ ከምቲ ወሳኺ ኣብኡ እውን እዚ ክትሪኦ ከለካ ሲ ከይድ ናይቶም ጳጳሳቱ ናይ መስልኒ ኢድናቶም ኣይመስልኒ ካልኣይ መካነ ህይወት መድሃኒኣለም ቤተክርስትያን ኣብ ግዜ ኣቡነ እንጠለሽ ደም ሽዑ ዱብ ኢሉ እዮም ካብ ሰማይ ወሪዶም ቅድሞ ይነበሩ እዮም ካብ ቤተክርስትያን ከም ሳልሳይ ከዓ ብዛዕባ መመሓየሽ ሕጊ ቤተክርስትያን ነዚ ቤተክርስትያን እዚ ነዚ ሕጊ እዚ ከመሓየሾ መን ይመሓየሽዎ ዝብል ሳልሳይ ክንውስድ ንኽእል ና ረብዓይ ከዓ ብዛዕባ ገዛውንቲ ደብረ ቤትኤል ከዓ ይብል ኣሎ ማለት እዩ ሕጂ እቶም ጳጳሳት እውንቲ ሙሉእ ኣብቲ ጉባኤ እውን ሙሉኣት እውን ኣይኮኑን እዚ ደብዳቤ እዚ ክንሪኦ ኮሉና ሲ ብቑዕ እውን ኣይኮነን ምክንያቱ እቶም ክልተ ሊቃነ ጳጳሳት እቶም ጳጳሳት ማለት እዩ ናይ ደቡብ ናይ ዓዲ ቀይሕን ናይ ዓንሰባን ቅዱስ ብፁእ ኣቡነ ሰላማ ኣቡነ ዮሃንስን ብፁእ ኣቡነ ቀርሎስን እውን ኣብቲ ፌርማ እውን የለዉን ፌርማናቶም የለን እዚ ምልኣት ቅዱስ ሲኖዶስ ክንብሎ ንኽእል ኢና መን መራሒ መን ይኸት መራሒ ዝብል ሕቶ እውን የልዕል እዩ ግን ብሓፈሻ እዚኣ ከምዚኣ ኢላ ሞቲ ፅናሕ ናብቲ ብፁእ ወቅዱስ ኣቡነ እንጦንዮስ ዝሃብዎ መልሲ ናብኡ ክንኣቱ ቅድሚያ ሓንቲ ቅድሚያ ሓንቲ ክብለካ ወሳኒ ቅዱስ ሲኖዶስ ኢሎም ሕፅር ዝበለ ወሳኒ ቅዱስ ሲኖዶስ ክብሉ ከለዉ ንቶም ሲኖዶስ ቅዱስ ከብሎም ዝኽእል መን እዩ ናብ ውሕቶ ክንመልሲኢና ኣይኮነ ኣብታ ደብዳ እታ ደብዳበ ንባዕላ እታ ደብዳበ ባኸልና ክርእሳ ንሓዛ ወሳኒ ቅዱስ ሲኖዶስ ክብሉ ከለዉ ቅዱስ ማለት ካታሪክ ዘይብሉ ሲኖዶስ ቅዱስ ክበሃል ይከኣል ብመሰረቱ እዚ ቀደበትኺ መጀመርታ ፓትራሪክ ዘይብሉ ቅዱስ ሲኖዶስ ባዕላቶም ንባዕላቶም ይሸሙ ኣለዉ እዚ ሽመት እዚ መንፈስ ቅዱሳዊ ሽመት ኣይኮነን ውሳኔ ቅዱስ ሲኖዶስ ክብሉ ከለዉ እቲ ፓትራሪክ እንተኣሚኑሉ ውሳኔ ቅዱስ ሲኖዶስ ክበሃል ዝበሃል ስለዚ እቲ ኣርእስታ ናይ ብመሰረቱ ብኢድ መንፈሳውያን ወይ ከዓ ብኢድ ናይ ቤተ ክርስትያን ዝተምሃሩ ዝተፀሓፈ ኣይኮነን ዝተዘተየለ እውን ኣይኮነን ንሲኖዶስ ፓትራሪክ ዘይብሉ ኣኼባ ጌርካ ውሳኔ ቅዱስ ንዕማፅ ብሽም ቤተክርስትያን ምንጋድ ቃል ብቃል ምክንያቱ ሲኖዶስ ማለት ብናይ ዓለማዊ ኣፃውዓ ክንሪኦ ከለና ባይቶ ማለት እዩ ባይቶ ብዘይ ናይቲ ሃገር መራሒ ከመይ ክልን ተሳሚዑን ክብለ ይክልን እቲ መራሒ ሃገር ክፍርመ ኣለዎ ናይ ቤተክርስትያንና መራሒ ከም ወኪል ናይ ክርስቶስ ኣቐቢምና ከም ዝበለና ካብ ፓትራሪክ ካብ ኮነ እቲ ሲኖዶስ እንተ ፓትራሪክ እዚኣትዎ ሲኖዶስ ጥራይ ዝበሃል እምበር ቅዱስ ካት ወይክልን ስለዚ እቲ ኣርእስታ ናይታ ደብዳብን ብመሰረቱ መንፈሳዊትን መንፈሳውያን ኢድ ዝኣተዋን
አይኮነት ምክንያቱም ዘይ ናተምሽም ሲደም ቀሪሞ ማለት ቢሽም ይመን ተከነግራ ነው አይደለም ያ ቢሽም አብነን ጠኒወስ ምንጋድ ማለት ቢሽም በትክክል ምንጋድ ይ ናተይ ናትኩምን ናይ ተሐንተ ናይ ተሐደን ናይ ሒደተን ናይ ብዙሐተን ንኹላትና ዝምልከት ስለዚህ እሰቡን ካፍተ አርስ ክርዶ ይጉቦ ነው አፍተ ግዜ ነሱ ሒጁን ክርዶ ይጉቦ ነዚህ መስል ናይ ታም ጌጋ አፍተ አርስ ተብመሰሩ ዘይናት ስማህ አብ ዝርዝራት ኸይ አጣቀ ማለት ጥቦ ጥቦ ስለዚህ እቲ ከበዩ ኸለና ተደብዳቤ በቃ ዘለዎ ደብዳቤ አይመስልኒ አይኮንኒ ነዚያን ሽዱሽ ነጥብታት ከምበን ጠናሕኩ ብፅወ ቅዱስ አቦና ልጠኔትውን በብሓደ ንሽዱሽተን መልሲ ሂቦም ብሎኒ ብዕለት 23 ወርሒ 7/2005 ቃሎ ጉባኤ ውሳኔ ቅዱስ ሲኖዶስ ዝብል ልቀ መንበር ወይ አካባቢ ዘይብሉ በምልአተ ጉባኤ ዘይተፈረመ በአድማጭ ጻፈ ደብዳቤ በምስድማም ተመልክተዮ ይላል። ስለዚህ ማለት አጥንት ዙሪን በተጠርሐና ዝይሆናል ማለት ቃሎ ጉባኤ ውሳኔ ቅዱስ ሲኖዶስ ዝብል ልቀ መንበር ወይ አካባቢ ዘይብሉ በምልአተ ጉባኤ ዘይተፈረመ በአድማስ ጻፈልኝ ደብዳቤ በምስድማም ተመልክተዮ ይብለለው አባራ ማለት ከዚህ ማለት ሊቀመንበር ወይ አካባቢ ዘይብሉ ምልአት ጉባኤ ካ ዘይብሉ ማለት ስለዚህ ተጻፈ ንሳቶም ከም ኮርዶም ይኸል ይሎም ዝጻፈሉም ደብዳቤ ሲ ናይ አድማ ዳአሉ ኒርምበር ህግን ቀነናን ለቤተክርስቲያን ዝሐለው አይኮነ ብረምብ ስለዚህ ብዙ አቦና በመስልምናም በመግራም ተመልክተዮ ይብሉለው ቁጥር 1 ዘሃቦ መልሲ ተማሃሮ ትምርት ሰንበት መካነ ህወት መድሃኒ ዓለም በተክርስቲያን ነናት ኩልሎም ይኺዱ ምስተባሃለ ሸሂን 400 ዘአኹሉ መናእሳት ከይብተኑ መማሃራ እንዳን ንግበረሎም መባለይ ሐቂ እዩ በግዲ انت زي فرمكم انت زي فرمكم زبلو مسوازح دما فرمة ايه ابتي حسواتكم اتيس لذي فرمكم دما حجي ززارب يبولو جنم لذي بعد مستوى السنة ابونا زهبو صبو تأشمو ملسين يرمى جمتا مغنياتو كل يوم زهبو اما ايت منا اساسي ንስኻትኩም ከምዚኹም ኢልካ ካብ ቤተ ክርስቲያን ምስጓቅ ሓላፍነት ዘይምስካም ወይ ድማ መንፈሳዊ ተልእኻ ኣቃሊልካ ኣሽምባይ ነዚኣቶም ሽሕን 400 ዝኣኽሉ ሲ ቤተ ክርስቲያን ንሓደ ሰብ እያ ትጎየሉ ማለት እዩ አፍ ኩሉ ታሪክ ወደ ክርስቲያን እንድህዳት ምጥና ስለዚህ ተምሮ መምርት ገብረሉ ተምዕዶ ትግስጾ ዳአምበር ናውጥ አይካ በሐረ ግዜ ካብ ቤተ ክርስቲያን አትተጎኛ ንስላ ተጋሚ ሃሊውን መምርት ገብረሉ ስለዚህ ኮሚ አንዘብል ዘለው አቦና ዳሐር ግን ይሁዱ ዝብል ፈረሙ ዝብል ምስበዝሕ ሳቶም ካ አቦናሃ ፈሪመም ማለት እዚ እንታይ እዮም ዝብል እዚ እቲ 4 ነጥብ ዝተገብረሉ ዝተወድአ እዩ እዮም ዝብሉ ዘለዉ ብርግጥ ኦኬ ኣብቲ ሓሳባትኩም ኣትዮ ስለ ዝፈረምኩ ድማ ሕጂ ዘዛርብ የብሉን መናፍቓን ዝበልኩሞም ሕጂ ብድብድቡ እትዛረብዎ እምበር እዛ ቀን እዚኣ ወይ እዛ ፅሑፍ እዚኣ ክሕደት እያ ዝብል ነጥቢ ኣይቀረበልናን ዝገርም እዩ ስልካ ወረወረ ዝዝረብ ዳበሪ እዚኣ ክሕደት እያ እዚኣ ምልስቕ እነ ኣይዙሲ ብጭብጢ ዘምፃኣልና የለን ኣይቀረበልናን እዮም ዝብሉ ዘለዉ ንሕ ንውልቆም ስለዘይተሰማም ንቤተክርስትያን ስለ ነጥብ ዝረኸቡላ ስለዘይኮስ ንውልቆም ስለዘይተሰማምዕዎም እዩ ፅቡቅ ብልቃውንቲ ተረጋጊፁ ዝበልኩሞ ፅሑፍ ኣይቀረበን
በማህተም ቅዱስ ሲኖዶስ ናም መንግስት ጽሕፍኩም ንስተባለ እቲ ጉዳይ ኣብ መንግስቲ ስለ ዝበፅሐ ደቂቕ መፅማዕቲ ክግበር ምፅሓኸይ ሊቀ መንበር ቅዱስ ሲኖዶስ ስለ ዝኾንኩ ምስናተይ ማሕተም ናይ ቅዱስ ሲኖዶስ ማሕተመይ ምግባረይ እየውቅሰንን እታ ቀዳመይቲ መልሲ ማለት እዩ። ካልኣይ ነገር መለኮትን ነገር ሃይማኖትን እንኮ ዘመልከቶ ቅዱስ ሲኖዶስ እንከሎ ኣማኸርቲ መዚዝኩም ንዝተባሃለ ቅዱስ ሲኖዶስ ላዕለዋይ ወሳኒ ድኣ እምበር ንኩሉ ውሉደ ክህነት ዝምልከት ዝሰማሃሮን ዝምህረሉን ዝሰርሓሉን ስለ ዝኾነ መፅሓፍቲ ቤተ ክርስትያን ዝፈልጡ ሊቃውንቲ መፅሓፍን ምዕራፍን ጠቒሶም ሓሳብ ክህቡ ንጉባኤ ቅዱስ ሲኖዶስ ኣቕሪበ ምምዛዘይ ይፍለጥ። የውሳሀ ስለ ዝተቐበሎ ግና ኣብ ግብሪ ኣይወዓለን። ንየውሳሀ ከተፍቱ እንተኸሓድኩም እኳ ሽዑ ሰሚርኩምዎ ይኹም። እዚ ኣብ ግብፂ ከይተረፈ ኣማኸርትን ልኡኻትን ቅዱስ ፓትርያርክ ካህናት ኣቕሽሽቲ ከም ዘለዉ ርጉፅ እዩ። እዚ እውን ብከምዚ ገረም መልሰሞ እስከ መን እዩ እቲ ጉዳይ ሕጂ ኣብዚ ክንሪኦ ከለና ሲ ከምቲ ኣቐዲምና ኣብቲ ደብዳቤ ነሳቶም ፅሒፎሞ ዝበልናየ ኣብዚ ከም ፍሉይ ተጠቂሱ ከዓ ንረክበሉና መፂ ከዓ ንረክቦ ኣለና ማለት እዩ። እሱ ከዓ መን እዩ? የፍታሀ ዝበሃል ሰብ እዩ ኩላትና ከም ንፈልጦ ማለት እዩ። እዚ ንሊቃውንቲ ክቀርብ ሊቃውንቲ ድማ መፅሓፍን ምዕራፍን ጠቂሶም ሓሳብ ክህቡ ንጉባኤ ቅዱስ ሲኖዶስ ኣቅሪበ መምዛዘ ይፍለጥ ኢሎም። ምክንያቱ ንሓደ ሰብ ስእልካ ካብ ቤተክርስትያን ከምዚ እንድዩ ወይ ድማ ከምዚ ተረኪቦ ኢልካ ካብ ቤተክርስትያን ምስጓፍ ሞራላውን መንፈሳውን ኣይኮነን ሕጊ ናይ ስቅለልካኒ እንድዕር ዳኣ ተጋግዩ ቤተ ክርስቲያን መኺራ ኣሪምኣ እዚ ተጋጊካ ዘለካ እዚ ንሄርካዮ ዘለካ ትምህርቲ ክሕደት እዩ ኢላ ብጥቕስን ብምዕራፍን ካብ መፅሓፍ ቅዱስ ጠቂሳ እያ ትምህሮ መጀመርካ ማለት እዩ። ስለዚ ብፁ ኣቦናውን ብፁ ቅዱስ ኣቦናውን ከምኡ እዮም ዝብሉ ዘለዎ ማለት እዩ። እዚ ግን ዮፍታሀ ስለ ዘይተቀበሎ ንንስተሀ ከተፍትዉ ኢልኩም እንተኸሓድኩም እኳ ሽዑ ሰሚርኩም ዎ ይኹም እዮም ዝብሉ ዘለዉ። እዚ ከዓኒ ኣብ ግብፂ ከይተረፈ ኣማኸርትን ልኡኻትን ቅዱስ ፓትርያርክ ካህናት ከም ዘለዉ ርጉፅ እዩ ኢሎም። ስለዚ መን እዩ እዚ ዮፍታሀ ዝበሃል ሰብ መን እዩ? እስከ መርጌታ ዳዊት ኣብኡ ከለና ኣረ የቀኒለ ብቅሽ ዮፍታሀ ማለት ወዲ ኣበይ ቀሺ ዲመጥሮስ ወይ መልኣከ ሰላም ዲመጥሮስ እዩ። ብዝያዳ ቅድሚ ናፅነት ዝነበረሉ ቦታን ግዜን ከም ኣምባሳደር መገዲ ኣብ እስራኤል እዩ ነይሩ። ናይ ኢትዮጵያ ደርጊ ኣብ ዝነበረሉ ግዜ ናይ መንግስቱ ኣምባሳደር ኮይኑ ኣብ እስራኤል ዝነበረ ማለት እዩ። ቅድምና ፅነት ንኤርትራ ከም ኤርትራ ይኹን ከም ዝኾነ ግለሰብ ዘይምልከት ዝኾነ ታራ ዘይነበረ ሰብ ናፅነት ምስ ተረኸበ ሓድነት ዘይኣምን ጥራይ ዘይበርክ ተለ ኮነ ካብቲ ዝገርም ነገር ናፅነት ምስ ኣተው ዝኣተወ ናፅነት ምስ ዝኾነ ህዝቢ ኤርትራ ዝነበሮ ናይ 30 ዓመት ቅነስ ዋእቲ ከፊ ኢሉ እግዚኣብሔር ናፅነት ምስ ረከቦ ንሱ ከም ሰብ ናብ ኤርትራ ኣተወ እዩ። ካልእ መምዘኒ ናይ መንፈስ ናይ ኣፍልጦ መንፈስ ዕቤት መፅሓፍ ቅዱስ ከዓ ዋል ሓደ ዘለዎ ሰብ ውን ኣይኮነን። ምልስ ኢልና እንድሕር ርኢና ግን ይፍታሀ ጥራሕ ድዩ ነታ ቤተ ክርስትያን ወይ ነታ ዓዲ ካልኣይ ግዜ ኣብልዋስ ናይ ኣቦኡ ናይ መላከ ሰላም ቀሲ ዲሜጥሮስ እንታይ ነይሩ እንተ ኢልና
ብዚያዳ ብዚያዳ እቲ መንፈሳዊ ሓደ ሓደ መፅሓፍቲ ይኹን መታ ቤተክርስቲያን ዝገበሩላ ፅቡቕ ነገራት እኳ እንተነበረ ዛዕበየ ዛዕበየ ግን ብፍላይ ኣብ ሓምሳታት ቤተክርስቲያን ጥራሕ ዘይኮነ ሃገር ከም ሃገር ማሕበር ኣንድነት ኢሎም ዝደገፉ ንፌደሬሽን ከዓ ክፈርሱ ዝገበሩ ኣቦኡ ነይፍታ እዮም ካብቲ ብዙሓት ዝነበሩ ብፍላይ ምስተን ገዳማት ኮይኖም ንማሕበር ኣንድነት ብምድጋፍ ነቲ ፌደሬሽን ኣብ ክፈርስ ኤርትራ ከም ናፅ ሃገር ኮይና ድሕሪ ጥልያን ክትነብር ዝግባኣ እንደገና 3 ዓመት ኣብዚ ዓይነት ሂወት መከራን ክመፅሕ ዝገበሩ ባክግራውንድ ዝነበሮም ናይዚ ታሪክ ከይሓለፈ ኢ ከዓ ይፍታይ ናብቲ መስሕ መፅ በቲ ኮነ በቲ ይፍታይ ዝመፀ ኣፍልጦ ስለ ዘለዎ ቤተክርስትያን ክሕግስ እዩ ኢልካ ዘይኮነ መፅኡ ይፍታሄ ኣብቲ ቤተክርስትያን ኣትዩ ከመይ ገይሩ ነቲ ናይ ቤተክርስትያን ኣታዊ ይኹን ናይ ቤተክርስትያን ንብረት ናብ መንግስታዊ ከመይ ገር ኣታዊ ይገብር ነቲ ፖለቲካዊ ሓይሊ ከመይ ገርካ የገልግል ተመሪፁ ዝመእሰብ እምበር ብዝኾነ መንፈሳዊ መምዘኒ ዝመፅ ኣይኮነን ካብ መሰረቱ ድሕሪ ፍታየ ቅድሚ ፍታየ ዝነበሩ መጀመርያ ናይ ዝገክብሉ ድሕሪኡ ድራጎን ሃይለ መለኮት መፅ እዩ ናይ ዝክፍሉ ዝገርመኩም ካብቶም ቤተ ክርስትያን መጀመርያ ካብ 93 ናት ሒዙ ብፍላይ ብፍላይ ኣብ ታራ ናይ ኣቡነ መቃርዮስ ብፁእ ኣቡነ መቃርዮስ ካብ ዓዲ ናይ ምውፃእ ፍሉይ ታራ ዝነበሩ ሰብ ነበረ ንምቁፃር ምስ ተደለየ ናይ ግዲ ኣቡነ መቃርዮስ ኣብኡ ክህሉ ስለዘይተደለየ መገዲ ናሃቱ ወይ ከዓ ብመገዲ ናብቲ ልኡካት ጌርካ ንክወፅእ ዓብይ ታራ ዝነበረቶ መወዳእታ ከዓ ንባዕሉ ከዓ ኣይጠቐመቶን ኣብ ዓዲ ዝመፅሬስኡ ከማ ነቲ ዓዲ ዘርኣያ ሰብ ድሕሪ እዩ ዝመፀ ድራጎን እዩ ድራጎን ናይ ኦርቶዶክስ መሰረት እምነት እውን ኣይነበሩ ንሱን ኣብቲ ዓዲ ዘይኮነ መ ሓይሚ ናብ ደገ ምፅእ ኔፍታሄ ተኪ ይፍታሄ ከዓ መፅ እዩ ኣብ ነንጠነት ምፅ ዘይኮነ ግን ኣብ ነ ፊልጶስ ኣትሒዙ ካብ 2000 ዓመት ምህረታት ሒዙ እዩ ነይሩ እታ ቤተ ክርስትያን ኣዝዩ ደልዲንላን ኣዝዩ በዝቢ ዝዋ ስለ ዝፀንሐ ብፍላይ ኣቡነ ኣንጦንያስ ዝመፁ ነቲ ምምሕዳር ውፅእ መጀመርያ ክመፅእ ከሎ ዋላ ሓንቲ ክገብር ኣይነበረ ኣብቲ ሲምፕሊ ናይቲ መንግስቲ ልኡክ ኮይኑ ነቲ ሲነዶስ ዝወድኦ ናብ መንግስቲ ከዝፅሕ ሲነዶስ ዝለኣኸ ወይ ከዓ ካብ መንግስቲ መልእክቲ ከምዝጭምር ኣብ ሲነዶስ ክእከብ ይኹን ናይ ሲነዶስ ወሳነን ሓላፍን ክኸውን በፍፁም ሓላፍነት ማይነበሮም ፍቓድ ኣይነበሮን ምስ መፀ ግን ምስቶም ሲኖዶስ ከፍ ኢሉ ክሰምዕን ካህናት ከማናይ ዘይእከብሉ ንጀካ እቶም ፓትርያርክ ዝመራሕኦም ጳጳሳት እንተዘይኮይኑ ዝኾነ ሰብ ኣብኦም ክእከብ ዘይግብኦ ሲኖዶስ ኣኼባ ክእከብ ጀሚሩ ካብቲ ኣቡነ ኣንጦንዮስ ቀንዲ ንዕኡ ከገድድዎ ከወግድዎ ዝኽእሉ ከዓ ንስኻ ታራጭዋ ኢኻ ኣብ ሲኖዶስ ከዓ ክትእከብ ክትመፅን ኢኻ ኢሎም ዝኣል መቐመጢ ወይ ከዓ መእለይ ዝገበርሉ ኣቡነ ኣንጦንዮስ ንዕኡ ካብ ቤተ ክርስትያን ውፃእ ብፍላይ ብፍላይ ከዓ ኣብቲ ናይ ሲኖዶስ ኣኼባ መንፈሳዊ ኣፍልጦ ዘይብሉ ቅዱስ ቁርባን እኳ ዘይቆርብ ከም ሓደ ኣማኒ ናይ ቤተ ክርስትያን መምዘን ዘይብሉ ሰብ ንስኣቶም ክእከብ ንጀመር ኣቡነ ኣንጦንዮስ ዘይሕጋዊ ምዃኑ ዝፈለጡቦ ስለ ዝነበሩ ውፃእ እዮም ዘርዎ ግን ናይ ብሓቂ ገንቢ ተጎዝጊዝካ ዝውጋእ ከም ዝበሃል ንሱ ነቶም ናይ ጳጳሳት ድኻም ተመልኪቱ ከምኡውን ሓገዝ ምሉእ ኣብቲ መንግስታዊ ሓይሊ ስለ ተፀግዐ ሳልሳይ ህዝቢ ኤርትራ ብፍላይ ካብ ኦርቶዶክሳውያን
ነቲ አሁን እንደነ ዝወርር ዝነበረ ልብልና ስለ ዘይራአዩ ለዛዓብ የውድቀት ከጽሐና ኪሉ በሐፈሻ ግን ይፍታይ ማን እንተና ወልሐደ ንቅድሚ ነጽነት ሐላፍነት ሲሆን ካል ዘይነበሮ አብ እፋ ዝሆነ ታራ ዘይነበሮ ዘራፈራ ዘደርግ ኮይኑ አይደርግ መርህነት ሒዝ ዝነበረ ሰብ ስጋብ ንዓስብ ዓመት ኣብ ክርስቲያን ኣይተዋህዶ ከዳኽር ዝፀንሐ ካብቲ ዝገርም ነገር ናብ ገዳማ ክኸይድ እንከሎ ኣብ መገዲ ንዓኽን ጠጠ ኣቢሉ ወሪ ሽጋራ ሰት እዩ ዝድ እዚ ዓይነት ኣብ በዓ ፃዕዳማ ክኸይድ ከሎ ናብ ደበ ዓለብረስና ክኸይድ ከሎ ኣብ መገዲ ጠጠ ኣቢሉ ንዓኽን ሽጋራ ሰት ምናቐቶም ዘይዋል እዚ ዓይነት ናይ ካብኡ ሓሊፉ ኣብ ቤተ ክርስቲያን ካባ ገይሮም ኣብ ማእኸሎም ከስ ከብሎ ክትርኢ ከለካ ናይ ሓቂ ካብ ዝገርም ነታ ቤተ ክርስቲያን ከቢድ ኣራግፆ ኣበይና ዓ ደረጃ ከም ዝፅሕና ዘርዳእካ እዩ ድሕሪ ግን ከም ተቐዲመ ዘለና ድሕሪ ክንደይ ዓመት ድሕሪ 10 ዓመት ነታ ቤተ ክርስቲያን ምዕናቡ ኣብ ዘቕርባ ግዜ ከምቲ ዝደለየ ሆምወርክ ክሰርሕ ስለ ዘይከኣለ ክእለ ተገሪሉ ሓበሻዊ ናይዚ መልእኽቲ ግን ንሱ ከይዱ ስለ ዘይኮነ ማለት ኣብ ቅድሚት ዘለ ሕተባ ክንከይድ ንኽእል ኢና ሕጂ እውን ንመን ተኪእ ኣሎ እንተልካ በቃ ንሱ ይፍታየ ኸይዱ እብን ካብ ይፍታየ ዝበኣሰ ካብ ቅድሚ ፈላጡ ዝመስል ካልእ ሓይሊ ከዓ መፅኡ ማለት እዩ በትኾነ ካብ ቤተ ክርስቲያን ስጋግ ሕጂ እቲ ውድቀት ኣብ ልዕሊ ውድቀት እንዳወሰኸት ከቢድ ተፅዕኖ ናይ ፖለቲካ ተጣወረት እያ ተኸይድ ዘላ ክብሉ ደሊ ማለት እዩ ወይ ዝበለ ስለዚ ብሓፈሻ ክንሪኦ ከለና ሲ ጉዳይን ኣቡነ እንጦንዮስ ካብ እምነት ምውፅኦምን ዘይምውፅኦም ኣይኮነ ተቐንዲ ውስጡ ክንሪኦ ከለና ሲ ንዮፍታሀ ካብ ቤተ ክርስቲያን ክወፅእ ኣለዎ ኢሎም ስለ ዝተቃወሙ ጣዕ በቃ ከም ዝበልካ ንስ ሓደ ኣምባሳደር ናይ ደርጊ ኣብ ኢትዮጵያ ወይ ድማ ኣብ እስራኤል ነይሩ ኢልካዮ ካልኣይ ከዓ ደርጊ ሲ ኣምላኽ ዘይኣምን እዩ ኮሚኒስት ናይ ኮሚኒስት ስርዓት እዩ ስለዚ ኣብ ቤተ ክርስቲያን ኤርትራ ሲ ሓደ ንኣምላኽ ዘይፈልጥ ሰብ ኣምላኽ ዘይኣምን ሰብ እዩ ተቐሚጡ ቀዲድና 10 ዓመት ማለት እዩ መራሒ ኮይኑ መርሒ ኮይኑ በቃ ዮጊ ቅድሚ ናፅነት ኤርትራ እንድሕዳ ንሱ ኣብቲ ኣምባሳደርነት ናይ ኢትዮጵያ ወኪል ኮይኑ ኣብ እስራኤል ንድሕዳ ዝቕመጥ ነይሩ ነቲ ናይ ደርጊ ስርዓት ደጊፉ ኣሎ ማለት ደጊፉ ኣብነ ዘሎ ስለዝኣመኑሉ እዩ ዝተለ ኮይኑ ዘሎ ምርገፅ ስለዚ ናይ ደርጊ ሓሳብ ብምሉእ ኣበምሩ ኣሎ ማለት ኣሚኑሉ ጥራይ ዘይኮኑ ኣቦ ማሕበር ኣንድነት ኢሎም ኤርትራ ናይ ኤርትራ ቃልሲ ክሓፅር ዝግበኦ ድሕሪ መግዛት ጣልያን ክናዋሕ ዝገብሩ ኣብ ነብሲ ወከፍ ዓብያተ ክርስትያናት እንደኸሉ ካብ ኢትዮጵያ እንተተነፅን ክትነብሩ ኣይትኽእሉ ኢሎም ሰብኩ ዝነብሩ ኣቦ እዮም ንዑ ከዓ ወሊዶም ንሱ ከዓ ወሉኒ ግብሪ ኣቦ እዩ ንሱ ከዓ ግብረ ኣቦ እዩ ገይሩ ወ ሓንቲ ካል ዘምፅቃ ኣይነበረን ቦ ሳለሳይ እውን ብዓብዩ ከዓ ኣብኡ ክዱም ኢሉ ኮፍ ከዓ ሕጊ ናይ ኦርቶዶክስ ቀይሩ ማለት እዩ ብጣዕሚ መልሳ ቅድም ከባ ንዓ ካብቲ ዝገርመኩም ግን ኣ ክትመፅእ ሞታ ሳልሰይ እዩ ዘላ ንሳን ድያ ናብኣ ክትመፅ ኢና ናብኣ ክትህቡላ ሳልሳይ ብፁ ኣቦና እንታይ እዮም ኢሎም መማሐሽ ሕጊ ዝተባሃለ ዝተወሰነ ዓንቀፃት ሙሉእ ብምሉእ ስልጣን ንኣመሓዳሪ ጥራሕ ዝህብ ዮፍታሀ ከም ጥዕሞ ገይሩ ዘርቀቆ ኣብ ቃለ ጉባኤ ከሎ ምስ ተዘራረናሉ ብዘይ ኣፍልጦይ ማለት እዩ ተቀዳድሙ ስለ ዘሕቶሙን ስለ ዝሕቁን ሊቃውንቲ ንክምርምርዎ ክስዐይ ደው ክብል ምውጋዘይ ትኽክል እዩ ንሱ ዝደለዮ ንክትፍፅሙ ውግዘተይ ኣልዕል ኢልኩምኒ ድማ ውግዘተይ ኣልዒለ ሕጂ ዘዛርብ ኣይነበሮን ይብሎ እቲ ናቃ
ኣብ ሓሳብኩም ትብሉ እዚኣ ሕጂ ናብ ቀፅለ ቆስ ብሉፅ እንዳ ዓንተ ስለ ዝገለፅና እንታይ ናብ መልሲ ቃል ንቓል ሓንቲ እንተቢልና ሰዓት ንትወስደልና እቲ ስራሕ ዝነበረ ስራሕ መንፈስ ቅዱስ ኣይኮነን ነይሩ ናይ ኣድማ እዩ ነይሩ ናይ ተንኮል እዩ ነይሩ ንቤተ ክርስትያን ዘማእኸል ኣይነበረን ንሓንቲ ቃልቃል ተሂብና ስልዕሉ ሰዓት ወስደልና ትኽእልና ትንታን እንተሂብ ስለዚ ብመሰረት ንስ ምስ መንፈሳዊ ዝተኣሰረ ኣይኮነን ኣካይዳ ንሪኦ ዝገበርዎ ትዝሃቦ መልስኻት በስ ንስሓ ከኣቶም ተጎቦኦም ነይሩ ንስ እውን ኣቶ የፍታሂ ውን ንስሓ ከኣቶም ተጎቦ ነይሩ ዝኾነ ግን ኣብ ልበኻ ዝነበረ መብራህት መንፈስ ቅዱስ ተጠፊኡ ከቢድ እዩ። ኦኬ ኣብቲ ብፍላይ ብፍላይ ናይ ብሓቂ ግዜ ከይወሰድና ኣብቲ ንቅድሚት ዘሎ ክንከይድ መሰረቱ እቲ ዝተገብረ ቅድማ እውነን ጠኔስ ምውራሎ ምስ ነቲ ሕጊ እስቲ እቲ ሕጊ ነቲ ሕጊ ቀይሮም ጥራሕ ዘይኮነስ እቲ ሕጊ ዝምርሐል ሕጊ ናይ ቤተክርስትያን ብዞም ዝምርሑ ዘለዉ እተን ኣብ ትሕሪ ዓዲ ዘለዋ ነቲ ኣውኖን ጠኔስ ዝገዝዎ ሕጊ ነቲ ፍትሄ ዝሰልዑ ሕጊ ብኢሶ ዝምርሐ ዘሎ ንስኦም ኦርቶዶክስና ናይ መንፈሳዊ መገዲ ንጓዓዝና ዘለዉ ንዕዮም ካብቲ ዝገርም ግን ኣብቲ ፍታ መንፈሳዊ እዚ ብዛዕባ እቶም ጳጳሳት ምስ ተዛረበ ፓትርያርክ ዘውገዙ ክዛረብ እንከሎ ከምዚ ዝብል ኣሎ ዶ መጀመርያ ወይ ትወክፍ ላኤለ ሊቀ ጳጳሳት ውድየት ኣሃዲ ንጳጳሳት እዩ ለታት እድብ ይብለ ካብዚ ንበለ ይምፃሕ ሊቀ ጳጳሳት ዘካልእ ኣሃዊዩ ካልኣት ብዛዕባ ፓትርያርክ ዝመፅእ ሕቶ ብዛዕባ ፓትርያርክ ዝመፅእ ዋላ ካብቲ መጀመርያ ተፅሑፋት ክንሪኦ ከለና ሲ ብምንታይ ማእኪሎም እዩ ናብኡ ሓሊፎም ከይደም እዩ ዝገርመካ ብዛዕባ ውድት ክገብሩ ከለዉ ብዘይ መበገሲ ብዘይ መንፈሳዊ መወከሲ እቲ መንፈሳዊ መወከሲ እዚ ንፓትርያርክ ዝምልከት ጉባኤ እንድሕራልዩ ኮይኑ ብዝኾነ ይኹን ወይ ኢትዮ ቤት ማለት ሲ ኣብ ልዕሊ ስ ዝኾነ ነገር ክሲ ኣይግበሩ እዩ ካ ክሲ ኣይግበሩ ዝብል እንድሕራልዩ ኮይኑ ንሳቶም ከመይ ገር ዮም ስጋ ምውራድ በፂሕ ዝኮነ መንፈሳዊ ዝምልከት እዩ ናይ ብሓቂ ቀሊል ዘይኮነ ካብኡ ዝሓለፈ ከዓ ነቲ ውግዘት እውን ኣብ ልዕሊ እዩ እቲ ፓትርያርክ እንድሕራዊ ግዜ ዝኾነ ሰብ ክፈትሖ ዝኽእላ እዩ ይፍታይ እንድሕር ብፓትርያርክ ኣቡነ እንጦንዮስ ተተወጊዙ እቲ ሕጊ ከዓ እንድሕር ብኦም ተተወጊዙ መን ፈትሒዎ ሕጂ ሰብ ጥቀመሉ እንተይከስ ደጊሙ ካልእ ሕቶ እዩ ዘለዕበል ኢካ ማለት እዩ። ስለዚ ቀልጥፍ ቀልጥፍ ኢለና ኣብቲ ተሪፈን ዘለዋ ንከይድሞ ምናልባት ግዜ እውን ንውሕልና ኣለባቅሺ ፅቡቅ ህራይ እምበር ሕጂ ስዋዕ ካብቶም ሕጊ ቤተክርስትያን ዝቀየረ ሰብ እዩ እንደገና እቲ ዋዒ ፓትርያርክ ዝነበረ እውን ኣብ መሓዳሪ ኢሉ ዝቀየረ ሰብ እዩ። ሕራይ ናብ ታራብዒቲ ክንሓልፍ ብዛዕባ ገዛውቲ ደብረ በትኤል ታሪኹ ኣብ መጣፅፅኡ ብህዝብን ናይ ህዝብን ምዃኑ ስለ ዝፍለጥ ናይ ግሊ ርእቶይ ብምሃበይን ናይ ቤተ ክርስትያን እዩ ምባለይን ኣየውቅሰንን ንስኹም ግና ቀሺ ዲሜጥሮስ ብገንዘብ ህዝቢ ስለ ዝሰትሕዎ ንየፍታሀ ክዘፍትዎ ተልዕሉ ዘለኹም ዘለዋ እዩ ኣብዚ እንታይ እየን ዘን ደብረ በትኤል ዝባህላ ዘለዋ ገዛውቲ ደብረ በትኤል ኣብ መድሃኒ ዓለም ገዛ ባንዳ ቤተ ክርስትያን ዝርከብ ገዛውቲ እዩ። እዚ ቤተ ክርስትያን እዚ ቦታታት እዚ ቀደም ኣበይ ቀሺ ዲሜጥሮስ ከም ዝፍለጥ ነተን ንመካነዛ ገዛ ባንዳ መድሃኒ ዓለምን ንእንዳ ንቅዱስ ስላሴ ረግሓ ሓሙስን ንሶም እዮም ኣፍሪሕና ኣስሶም ዝነበሩሉ ግዜ ማለት እዩ። ሕጂ እዘን ክልተ ቤተ ክርስትያናት ንክስራሓ ከለዋ ንኣገልገልቲ ንካህናት ኢልካ ዝተሰርሐ ካልእ ገዛውቲ ናይቲ ቤተክርስትያን ዋነኖት ናይቲ ቤተክርስትያን ኮይኑ ንኣገልገልቲ መሕደሪ ዝኸውን ኢሉ ዝተሰርሐ ገዛውቲ ኣሎ።
ስሙ ከአቤት ደብረ ቤት የሌለ ከ ዝዋ ስለዚህ እትገዛውቲ ናይ መካን ናይ ገዛባና መንሃይ ዓለም ካህናት ወይ ሕዱራት ኣገልገልቲ ካህናትን ዲያቆናትን ዝድቅስሉ ገዛውቲ ናይቲ ቤተ ክርስቲያን ንብረት ወይ ከዓ ናይ ከም ኣገልገልቲ ይኹን ናይ ከም ህዝቢ ኣብኡ ዘገልግሉ ንብረት ናይቲ ቤተ ክርስቲያን እትገዛውቲ ኩሉ ሰብ ዝፈልጦ ኩሉ ሰብ ዝነብረሉ ክንደይ ካህናትን ዲያቆናትን ኣብኡ ንዓመታት እንዳሓደሩ እንዳደቀሱ ዘገልግሉ ገዛውቲ ናይቲ ቤተ ክርስቲያን ገዛ እዩ። ስለዚ ነዝን ገዛውቲ እዚአን ከምቲ ናይ በዓል ፍኖተ ብርሃን ፍኖተ ብርሃን ናይ ቤተክርስቲያን ገዛውቲ እዮም። እዛ ኩላ ናይ መንፈሳዊ ናይ ቆቃ መምህራን ናይ መፅሓፍቲ መምህራን ኣብኡ ኮይኖም ክምህር ተባሂሉ ጀሚሰሚር ዝነበረ እተን ገዛውቲ እቶም መምህራን ኣብኡ ዝነብሩ ኣውፅኦም ሕጂ ነቲ ገዛውቲ ወርሸሞ ዘለዉ ማለት እዩ። ስለዚ ነተን ገዛውቲ ይፍታሕ ይኹን እቶም ናይ ይፍታሕ ገዛእቲ እቶም ንብረት ናይ ቤተክርስቲያን ክወስዱ ስለዝደለዩ ንኣቡነ ኣንጦንዮስ እዚ ቦታ እዚ ናይ ቤተ ክርስቲያን ገንዘብ ኢልኩም ክትፍርሙ ክትክለኩም ኢሉ እቲ ሓደ ርእቶ ነሩ። ኣቡነ ኣንጦንዮስ ከዓ እዚ ንብረት እዚ እዚ ቦታ እዚ እዚ ገዛ እዚ ናይ ግሊ ሰባት ወይ ከዓ ናይ ካ ቤተ ክርስቲያን ናይ መካነ ህይወት ናይ መድሃ ኣለም ገዛ መንዳ ንብረት ወይ ናይቲ ህዝቢ ንብረት እዩ እዮም ዝብሉ ዘለዉ። እዚ ከዓ ኩሉ ሰብ ዝፈልጦ ሓቂ እዩ። ዋላ ሓንቲ ንቤተ ክርስቲያን ንካልኣትናይታ ቤተ ክርስቲያን ሰጥራሕ ተዘይኮይኑ ነቲ ናይታ ቤተ ክርስቲያን ምእመን ይኹን ዲያቆን ዋንነት እንተዘይኮይኑ ናይ ካልእ ቦታ ኣይኮነን። ህዝቢ ገዛዋ እንዳ በዓልቶም ዝስርሑ ገዛውቲ እዩ። ስለዚ ነዚ እዮም ከዓ ኣቡነ ኣንጦንዮስ እዚ ገንዘብ ህዝቢ እዩ። ኣነ ነቲ ገንዘብ ህዝቢ ከመይ ገርአ ገንዘብ ቤተ ክርስቲያን እዩ ኢለ ክስርመሉ ዝኽእል ዘሎ ሕፅር ዝበለ ማለት እዩ። ስለዚ እሱ ኣቦይ ቀደም ዝረሖ ቤተክርስቲያን ገዛውቲ እሞ ንዓይ ዝምልከት ዝብል ዘሎ ማለት እዩ። ንምውራስ ኣ በቃ ነቲ ገዛውቲ ንምውራስ ንምውሳድ ዝደለ እምነት ነቲ ናይ በዓልትና ናይ በዓል ፀሎተ ብርሃን ዝነበረ ክንደይ በዓል ኣቡነ ያዕቆብ ከለዉ ንመምሃራን ናሕደረ ክኸውን ተባሂሉ ኣብኡ መምሃራን ጀሚሮም ነሮም ኣብ ኮይኖም ክምሩ ናይ ከም በዓል ተዘራርዮት ናይ ቆቃ መምሃራን መወዳእትኡ ግን ነቲ ገዛውቲ ንኩሎም ነቶም ኣብኡ ዝነበሩ መምሃራን ኣውፅ እዮም ገዛውቲ ወርሽሞ ዘሎ እቲ ገንዘብ ግን እቲ ንብረትን ንብረት ቤተክርስቲያን እዩ። ኦኬ ፅቡቅ ሃረ እቲ ሓምሸቲ ላዕለዋይ ኣካል መንግስቲ ኤርትራ ኣብ ዘዛረብኩምሉ ግዜ ነቶም መናፍቓን ምዃኖም ዝተኣመነ ብካልእ ገበናቱ ዝተኸሰሱ ክፈትሓልኩም ደሚምኩም ዝተባህለ መናፍቕ እንተልዩ እቲ ክሕደት ተጠቒሱ መፅሓፍን ብኣፍን ተረቲዑ ዝምለስ እንተኮይኑ ክምለሱ እንተኣበዩ ክውገዝ እዩ ዝግባእ እምበር ክእሰር ኣይኮነን። ንሱ ድማ ንቤተ ክርስቲያን ይምልከት። ካልእ ገበን እንተልዎም ምሕረት ይገበረሎም ምባለይ ኣቦ ከም ምዃነይ ምሕረት ክልምን ጉብእ እዩ። ናትኩም ግና ጭካነ እዩ ይብሉ ኣለዉ ሓምሻ ዝሃብሉ መ ስለዚ ኣብዮም ከምንሪኦም በቃ ናይ ምሕረት ናይ ዕርቂ ኣቦ ከም ዝኾነ እዩ ዝእምተና ክትፅሑፎ። ሸርሻይ ብዛዕባ ምዝውዋር ኣባ ሲኖዳ ፈሪምኩም ክተቁዑ ክተኣብ ፈትንኩም ዝተባሃለ ክልተ ሓደሽቲ ጳጳሳት ዝሽዮሙ ሕፅያት ረቂሕኩም ኣቕርቡ ኢሉ ቅዱስ ሲኖዶስ ዝለኣኾም የብሳሀ ዝርከቦም ኣምረፅቲ ንክልተ መነኮሳት ረቂሖም ከቅዑ ካብ ተልክኦም ወፃእን ኣብ ስነ ስርዓት ኣምረፅቲ ተገይሩ ዘይፈልጥን ኣብ መደ ስራሕ ቅዱስ ፓትርያርክን ቅዱስ ሲኖዶስን ኣትዮም ጳጳስ ይዛወሩ ምባሎም ስረሖም ከም ዘይኮነ ሽዑውን ገሊፀ ንቅድም እቶም ሓደስቲ ይሸየሙ እሞ ብቅዱስ ሲኖዶስ ክምከረሉ ምባለይ ትክክለኛ እዩ እንተኾነ የብታሀ ዝበሎ ስለ እተቃልሑ ሕጂ እውን ኣብቲ ሓሳብኩም ኣትየ ድሌትኩም ተፈፂሙ ከሎ ዘውቅስ የብሉን። ብሓፈሻ ቅድም ትፍርሙ ድሓር ተኣብዩ ዝተባሃለ ኣብ ጉባኤ ዝተዘርበን ኣብ ረቂቕ ዝረቐቐን ድሕሩ ዝቐረበን ናይ ሓሳባትን ትርጉማትን ፍልልይ ስለ ዘምፅእ በቲ ሓደ ብየፍታሀ ተወዳዲኩም ውስጠ ተንኮል ዘለዎ ስለ ዝኸውን በቲ ካልእ ዝመስለኒ ሓሳበ ምቕራበይ ክሳብ ዝከዓለ ንምክትዐይ ጉቡእ እዩ።
حساب يبتات قبالنات انت زي رغيبو عصو بزحاس زلو الووق عصو خاص سرعات ما اخي باس لزخوني بدليتكم تخييت انيحو انكلو زل عال نتبي اينا بارانوين عبدين تايتهم بالحساب اللو هلو عبد افتا ما يبعك بزعوار راهين شتان تبل ايشي مسزاربكو انا ملغة نبزينا كرساكي نجبر الأمبر نايف حقي كرساسي كافتح حدي علام أس نايف محرت أملاخ نايف رهي أملاخ مخاني يتحدي مجلس نهاتو بعلقة محرت محرت كرخوي أموغس أني أبونا أنطونيس حلفنتهم كم أبو كم ميكروسوس وكيل مخانهم فتهم استأثر يفتحوا محرتي قبروا إيهم كحطوا كم نبي تكرسان أبو قديف إمنروا بيتكرسان كعلماء نستأثروا مفتاح ويزي أبي رفتح خمزان سليئا مسألناي نعوهم هذا تتعلو مجدي منفسعوي مجد مفتار أبي تكسين علامي من هذا لهم أسراتهم كم تأثرتهم كن يلك تصور فلذي كم أبو نصوم نصوم تأثروا يفتعوا كولو حلفنا تعوي قديث أمي منفسعوي قديث أمي مرالاو قديث أمي كم أبو خاب زيادة ردس يفتعوا كولو قديث أمي تقن دغواني إزي أعانا نعلم نعلم صفصتهم من ذاقصتهم ملاث إزي ودعي إزي نسم هل تأتي سلمت بس كبلهم سلزيكين نايم افتح زيكونس نايم افتح طح هيوت سلزلهم نفرات نايم مقبار زيكونس نايم اقتح راح بدن شكل هيوت سلزلهم لازم نجرز اقبلو بس ما يقولين. فلزقن كاف تزقرن. أتمني عالم سني عالم. أتم أب أساتقن. بجيبن زدت أسرو بهم من فقنا خاستفط أكسر لون وارم نبي حتى نصدق كندي. كمل تساو نفس حقي ودرسيهم. بشجع عالم تجزيهم أميرهم وين قالوا إلى هيك. حد مرح حيمان. حد نفسك سن أبو إن كان نبدل زي جبرة نبدل زي جبرة في أجزاء في رست حي حتى ما في وصايو إلى خصلي جب أمر أجزاء في كسرية على ول من تحت سخن يوم لهم نعور إيش كقاوم كتير خلاها نبي حتى زي حزني فلذي أولا أنتوني سنزي محتاطهم قديت هاوي حلف نتاوي مرالاوي منفس هاوي أبطاون قديتا سلذنا برام يمقرمو زيخ أتحكي سوك فوتو ظلو يا غني اللي مالك أول مرة أباش مارك أصوص هذا اللي كافت كتصل خليها أباش مارك أصوص هذا اللي يتبري يسنجي صباح نوبه تاريخ كاين حتتنا نزارت زلنا نفسنا حرام كنقبر حدش حن 400 قدام كيف تفلتها يسقوا ويوصوا بحال يوغوز بحال كل كي قتل يقال بقاد هذا كاين اينا يوغوز مرض كي قتلوا معناتي ابي كريستيان مرحت هايمان استعصروا ولا وين مرحت بوليتيكا ولا جبني غور سيقتلوا مرح هايمان محرك قبر لو مبالوكو أنا خوك عني. مثل هاي سمال زنبر أسرقيت أورتركس بورق أتى مسكيرات الليا. زقول نقول لا أورتركس وكله يكون. عشتي مرش نزنبر نزلون. إذا سرح زخاء بيت كريستيانا وزي يكونه. فرتي قوي نايد الجحيلي. أبيت كريستيان سجاد كل داي سلطين حيلون كم زنبر قرن عشرة عم زنتركاي زنتركاي. مخنياسو أبو يفوز روم. من بعد سلمان تاي الكم كبر كله مرحى هايمانس كثر سبي
ምህረ ዘይፈቱ ከባብለ ካልኩንም ስለዚህ እዘም ወበዚዮም ማን ተረፍ አቦ በሐቂ ምዕቀን ወጥዮም ፍትሐው ዝብል ዝነበረ ምዕቀን ናይ ማውጺ በሐቂ ፍትሐው ኾይኑም ፍትሐው ስለዝኹን ከታጥዮም ገበነኛ እንት ዝኹን ገበነ ፈጺሞም ፍርዶም ወዲዮም ወጥላ ዘዓለ ስለዚህ እግዚአብሔር አፍቱ ፍርበት ኾይኑ አፍን አጽናንዕን ይኹንና ግተም ተአኺሮም ዝነበሩ ይፈትሕ ዝበልዎም ከ ናልባት ናይ ስጋ ምእሳር ቀሊል እዩ ካብ ናይ ሕልና እስርቤት እግዚኣብሔር ተሓዮም እቶም ብስጋ ዘይተኣሰሩ ብሕልና ተኣስሩ ካብ እግዚኣብሔር ካብ ሕልና እስርቤት ናፅያ ውፃዮም ኣብ ደገ ይዛወሩ ግን ንሕልና እስራ ዝኾኑ እግዚኣብሔር ሕልና ምስታሕ ኣብ እስርቤት ተኣሰረ ብስጋ ተኣሲረ ይበሃል ምስ ኣምላኽ እዩወዶ ስለዚ ናይ ምሕረት ኣቦዮም ብጣዕሚ የሕጉሰኒ ንሶም ከምኡ ብምባሎም ናይ ቤተ ክርስትያን ወኪል ኮይኖም ሲኣቶም ከዓ ብገበኖም ብምባሎም የጉየኒ ኣቅድሚ ኣምላኽ ኣነ ገበን የብለን ክብል ዝኽእል ሰብ ሓሳዊ ጥራይ እዩ መፅሓፍ ቅዱስ ኣነ ሓቀት የብለኒ ሓቀት ኣይገበርኩን ዝብል ሰብ እንተረሃለ ሓሳዊ ዝብለና መፅሓፍ ቅዱስ እውን ስለዚ እግዚኣብሔር ንኩላትና ልቢ ይሃበና ከም ዝኣሰሩካ ፅናዕት ይሃቦ ከም ዝኣሰሩካ ልቦና ይሃቦ ልቦና ይሃቦ ናብ ሰይጣን ዘብፅሕ ልቢ ዘይኮነት ናብ ኣምላኽ ዘብፅሕ ልስሉስ ልቢ ሰማያዊ ልቢ ፈቃር ልቢ ይሃቦ ምስ ኣነ እዩ ኣሜን ኣብ መወዳእታ እንታይ ትብል